اعلقليقو كم متن لعل سراح يدلو نزي نمقطصار ازي خا زكايد زلو ስለዚህ ምምሕያሽ ክሳዕ ዝካየድ እዚ ሁሉ ፕሮግራም እዚም ገና ኣፕላይ ዝገበሩ ሰባት ተለው ወል ሓንቲ ፀገም የብሎም ኣፕላይ ጌርካ ተነርካ ቅድሚ ሕጂ ቅድሚ ዛ ሎም መዓልቲ ማለት 29 ወርሒ 11 2014 እቲ ኣፕሊኬሽን ካ ይኸይድ ኣሎ ክሰልጠካ እዩ ኣብ ሰዓትካ ካናዳ ክትኣትዊኻ እንተኾነ ግን ብሕጂ ኣፕላይ ዝገብር ግን ጠጠው ኣቢሎም ኣለው ቴምፖራሪ እዩ ዝንረዳዳ ቴምፖራሪ ግዚያዊ እዩ እምበር ድሕሪ ዓመት እቲ ፕሮሰስ ክጅምር እዩ ዓመት ዝህቡ ደለው ከዓ እቲ ቁጥጥር መታን ብልክዕ እቲ ኣፕላይ ዝገበረ ሰብ ኣሎ ገለ ሰብ ነዊሕ ዓመት ዝገበረ 4 5 6 ዓመት ብገለዶ ከጻፉ ኮይን ሓደ ዕድል ክህብ እዩ እቲ ዲስኦርጋናይዝ ኮይን ዘሎ ሲስተም ከማዕራረ እዩ ካልኣይ ተስፋ አይነት ህዝቢ እቲ አይኖ ይርዳእኒ ኣፕላይ ዝገበርኩም ብጣዕሚ ሽቀልቀል ክትብሉ ኢኹም እንተኾነ ግን እቲ ኣፕላይ ዝገበረ ነዊሕ ፋፋሕ ድበለ ኣብ ሰዓት እዚ መብዛሕትኡ ተወራቐት ክጻፈፉ ኮይና ንኣምን ምክንያቱ ሓደ ዓመት ዕድል ተረኺቦም ሓድሽ